እንكي تردأنا مسودا كوي فغر جميرنا. أنا تألم دي حق زنتا ميرسي يا شمالي لنا بفيسبوك ينيرو كمتي كل سم زي فلتو حديلو تلاليو زعل لينا نعلل نيرنا ميرسي جن أي جدن مثلي أي تفلتن يا بعلال ترينات إيا تفلت أن نيرا كل جيزة كم محازوت مات أن علل نصوت بقى الصراحة قدي فامسيكة تعلل تمسيتو عليا نيرا أنا زخون الصراحة ينورنن مالت كداني حصو مقبي سروح كوفي لي يوعل زتحاسبلي كداونتي قيرة نابي عروقتي كزاور كزناقع يوص نيرة نسو ينيرو سرحي ميرسي جن كسكاب ليت إياه نخابدا زخون صبحي مسرح يدليا كدان محصاب አሎ ከምኡውን እቲ ተሰሪሑ ዘይውዳእ ሓዳር ናይ ገዛ ኣሎ ነዚ ኩሉ ገዲፋ ኣብ ዓራታ ኮይና ምሳይ ክትዕልል ጥራይ ኮይኑ ስራሓ 24 ሰዓት የዕሊላ ከምዘይ ትጸግበኒ እውን ትነግረኒ ነይራ ዘይነበረ ባህርያት እውን ከተርእየኒ ጀመረት ከም ገለ ቴሌፎነይ ቻርጅ ክትመልእ ኮላ እንተደዊላ ንምንታይ ዘይተልዕለኒ ጸሊእኻኒ ምሽ 10 ግዜ እንተደወልኩልካ እንዳበለት ክትኮሪ ከተንጸርጽርን ጀመረት ኣነ ዘይፈልጦ ሜርሲ ብላዕሊ ጥራይ ብዕላል ጥራይ ኣብ ፍቕሪ ተማሪኻ ከም ዝነበረት ካብ ዘረባኣ ከስተውዕለላ ጀመርኩ ንበይነይ ድማ ኣብ ዘይወፅእ ሓሳብ ተሓልኩ ለካ ሓቂ እዩ ጓል በእዛና እያ ተፍቅር ዝበሃል ኢለ ንበይነይ ብሓሳብ ክወርድን ክድይብን ጀመርኩ ካብ መዓልትታት ሓደ መዓልቲ ኩሉ ነገር ዘይገድሰኒ ክንሱ ግን ዕላል ጠፊኡኒ መዕለሊ ክኾነና ኢለ ብዛዕባ ሕሉፍ ክሓታ ጀመርኩ ሜርሲ ከምዚ ደልያ ወይ ፈትያ ሕሉፍ ፈሊጠ ዝኾነ ዝሓሰብኩ መሲልዋ ብሕሉፋ ብጣዕሚ ከም እትሓዝን እንዳነብዐት ከተዕልለኒ ጀመረት ብቻኻ ሕሉፈይሲ ትረፍካ ዘለኽዎ ይሕሸካ በለትኒ ኣነ ግን ኣይቀሰንኩን ማዕረ ክንድዚ ዘንብሕን ዘፍርሕን ሕሉፍ ደኣ እንታይ ኢለ ንኽፈልጦ ትሪቦ ተሃንጠኹም ደጊመ ድማ ደሓን ሜርስየ ጸገም ዝበሃል የለን ሕሉፍ እኮ ሕሉፍ እዩ ንወዲ ሰብ ከዓ ከመይ ከም ዝነበረ ዘይኮነ ከመይ ከም ዘሎ እዩ እቲ ቀንዲ ኣገዳሲ ሕጂ ብዝሓለፈ ዋላ ሓንቲ ከይሓዘንኪ ዝርዝር ኣቢልኪ ዕልልኒ ምስ በልክዋ ሕራይ ኢላ ቴሌፎና ኣብ እዝነይ ከላ ዓዊላ ዕሕሕ በለት እሞ ኢሄ ደኣ ሜርሲ ሓፍተይ ደሓን ዲኺ በልክዋ ደሓን እየ በለትኒ ከተዕልለኒ እውን ጀመረት በታ ሓፍተይ ዝበልክዋ ውሽጣ ከም ዝጎዳእኽዋ እውን ነገረትኒ በጃኻ ሓፍተይ እትብል ቃል ከይተስማዓኒ እቲ ካልእ ጥዑም መፀውዒ እንተተረፈካ ብስመይ ሜርሲ ኢልካ ጥራሕ ፀዋዓኒ ሓፍተይ ከይትብለኒ ኢላ ኣጉረምረመትለይ ኣነ ከዓ ነቲ ዝደለኽዎ ንኽሰምዕ ሓራይ ኣይብለክን እየ በልክዋ እሞ ሜርሲ ሓደ ኢላ ክትዕለኒ ተበገሰት ኣብ ኤርትራ ምስ ስድራይ ጽቡቕ ስምምዕ ኣይነበረንን እቲ ዘየሰማምዐኒ ዝነበረ ከዓ ናይ ኣቦይ ኣይተውፅኢ ኣይትእተው እዩ ነይሩ ኣቦይ ኣይተውፅኢ ክብለኒ ከሎ ኣደይ ድማ ግደፋ እንዶ ቆልዓ እንድያ ከም ሰባ ምስ መሓዙታ ትጻወት ትዕልል ክትብሎ ብሰንከይ ኣቦይን ኣደይን ዘይንቕነቕ ምስ ስምምዕን ፍቕርን ዝነበሮም ከፈሓፍሑ ጀመሩ ኣቦይ ነደይ ክጸርፋ ኣደይ እውን ክትምልሰሉ በቃ ገዛና ንኮን ምሸትን ቆዮ ቓባስን ኮይኑ ኣነ ድማ ጭንቀት ገይረ ካብ ገዛና ንዋላ ሓደ ከየማኸርኩ ናብ ናይ ኣደይ ስድራ እንዳ ዓለወይ በሪረ ከድኩ ኣደይ ብናተይ ሸቕሎት ክልተ መዓልቲ ከብዳ ሓቒፋ ሓዲራ ውዒላ መበል ካልኣይ መዓልቲ ንዓባየይ ቴሌፎን ስለ ዘይነበራ ናብ ኣኮይ ደዊላ ሜሪ ኣላዶ መፅያዶ ናብኡ ኢላ ምስ ሓተተቶ ኣኮይ ኣጋጣሚ ምስ ዓባየይ ስለ ዝጸንሕ ንዓይ እንዳጠመተ እወ መፅያ ኣላ ደሓን ዲኹም ኢሉ ሓተታ ኣደይ ግን ኩሉ ሕማቕ ይኹን ጽቡቕ ኣብ ውሽጣ እያ ተዓቑረ ነይራ ሕማቕን ኮላ ንኣኮይ ጽቡቕ ከም ዘላ ነጊራቶ ተጠንቀቑላ ጽቡቕ ጌርኩም ሓዙለይ ነዛ ጓለይ ክስካብ ኣቦኣ ዘረጋግዕ ኢላ ሓደራ በለቶ ኣኮይ ሕራይ ኣጅኺ ቅሰኒ ኢሉ ቴሌፎን ዓፀዋ ስሩዕ ህይወተይ ድማ ምስ ዓባየይ ሓደ ኢለ ጀመርኩ ኣብ ጉዕዞ ህይወተይ ሓሲበዮ ዘይፈልጥ ዝነበርኩ ወዲ ኣኮይ ኢለ ዝሓስቦ ዝነበርኩ ጎበዝ ጽቡቕ እንዳገበረ ንዓይ ደስ ዝብለኒ ህያባት ምን ከም ዝነገሮ እንዳምፀ ልበይ ሰሊቡ ኣብ ውሽጠይ ከስፋሕፍሕ ጀመረ
ወዳ እኮይ ምዃኑ ረሲዐ ናብ ርእሰይ ሃርሞታት ባዕሎም ከባራበሩ ጀመሩ። በቃ ዝምድናና ረሲዐ ብፍቅሪ ጽልልቲ ተሰሪሐ እንተዘይርአዮ ሓሚመ ይውዕል። ሕሉፍ ሓሊፍና ኣብ ቅድሚ ዓባየይ ንገዛ እንተመፅኡ ነጢረ ሓቂፈ ይስዕሞ ነበርኩ። ዓባየይ ግን ምሒር ለዋህ ገርህን ምዃና ናይ ሕውነት እዩ ዝመስላ ነይሩ። ዳኒ ወዳ እኮይ ኩሉ ነገር ተሓዋዊስዎ ልክዕ ኸማ እዩ ተጸሊሉ ነይሩ። ኣሕዋት ምዃንና ረሲዕና ፍቑራት ኢና ኮይና ነርና። ግደፎ እሞ ዝምድናና ርሑቕ ከይኸውን ደቂ ክልተ ኣሕዋት ኢና ነርና። ንዓባየይ ከም ዝደለየ ተመሲሉ ንገዛ ይመጽእ ነይሩ። ንሱ ግን ንዓይ ደልዩ እዩ ዝመጽእ ነይሩ። ንኹልና ዝኸውን ንእናትና ንእዲ እዩ ነይሩና። ዳኒ ኣብቲ ገፊሕ ህድሞ ክድቅስ እንከሎ ኣነን ዓባየን ግን ኣብ ውሽጢ ኢና ንድቅስ ነርና። ምሸት መፃ ዓባየይ ከም ዝደቀሰት ርየ ካብ መደቀሲየይ ተንስየ ናብ ዳኒ ኸዶ ነይረ። ዳኒ እውን ክመፆ ምዃነይ ፈሊጡ ድሉው ኮይኑ እዩ ዝፀንሐኒ ነይሩ። ኩሉ ግዜ ምሸት መፀ እውን ስጋዊ ርክብ ንፍፅም ነርና። ይበዝሕ ይበዝሕ ጨው ይነዝሕ ይበሃል ምስላ ኣብ ነብሰይ የርእዮ። ከምቲ ኩሉ ግዜ ንገብሮ ክንገብር ካብ መደቀሲየይ ተስየ ናብ ዳኒ ክኸይድ ዓባየይ የዒንታ እንበረሳ ኣይደቀሰን ነይሩ። ክትስእ ከለኹ ሰሚዓትኒ ክሸይን መሲልዋ። ኣነ ግን ይሪኣ ኣይነበርኩን፣ ንሳ ግን ትርእየኒ ነይራ። ሸይነ ክመፅእ እንዳ ተጸበየትኒ ከላ ምስ ደንጎኽዋ እዛ ቆልዓ ደኣ ደሓን ድያ ኢላ ክትርእየኒ ንደገ እንተመፀት። ካልኣይ ክፋል ይቕጻል። ክቡራት ተኸታተልተይ ምኽርኹም ማዕዳኹም ነቐፈት ከመይ ይፈለን ንኹሉ ቅበል ዝግጁ እየ። ኣብ ካልኣይ ክፋል የራኸበና ሰሰናይ ንዓኻትኩም።